ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ነው። ብምኽንያት መበል 31 ዓመት መዓልቲ ናጽነት ስፖርታዊ ውድድራት ሓይልታት ምክልኻል ኤርትራ፣ ኩዕሶ መርበብ፣ ኩዕሶ ሰኪዐት፣ ናይ 3 ብ3፣ ባድመንተንን ቸዝን ኣብ መዓስከር ደንደን ክፍልም እዩ። እዚ ጽባሕ ዓርቢ ኣብ ሰዓታት ቅድሚ ቀትሪ ኩዕሶ መርበብ ናይ ደቂ ኣንስትዮ ዝካየድ ውድድራት ሽዑላ ዓንበርበብ፣ ሳዋ መኸተ፣ ሰንጥቕን ሓድናን ብናይ ኩዕሶ ሰኪዐት፣ ኣብ ናይ ደቂ ተባዕትዮ ሳዋ ንስሪ፣ መኸተ ብድሆ፣ በኒፈር ሰንጥቕ፣ ሓሪና ሽዑላን ዓንበርበብን ናይ ደቂ ኣንስትዮ ኩዕሶ ሰኪዐት፣ ሽዑላ ሳዋ፣ መኸተ ዓንበርበብ፣ ሰንጥቕን ሓሪናን ኣብ ናይ ባድመንተን ደቂ ተባዕትዮ ሳዋ ንስሪ፣ ብድሆ በኒፈር፣ ሰንጥቕ ሓሪና፣ መኸተ ሽዑላን ዓንበርበብን ብናይ ደቂ ኣንስትዮ ባድመንተን ሳዋ፣ ብድሆ መኸተ ንስሪ፣ ሰንጥቕ ሓሪናን ዓንበርበብን ክኾና እንከለዋ፣ ኣብ ናይ ቸዝ ውድድር ደቂ ተባዕትዮ ዝሳተፋ ጋንታታት ብድሆ ሽዑላ፣ ዓንበርበብ ንስሪ፣ ሓሪና ሰንጥቕን በኒፈርን፣ ኣብ ናይ ደቂ ኣንስትዮ ድማ ብድሆ ሽዑላ፣ ዓሪና ዓንበርበብ፣ በኒፈር ሰንጥቕን ክሳተፋ ምዃነን ተፈሊጡ ኣሎ። በዚ መሰረት ንዓርቢ መደብ ጸወታ ኩዕሶ መርበብ ናይ ደቂ ኣንስትዮ ሓሪና ምስ መኸተ፣ ሰንጥቕ ድማ ምስ ሽዑላ ክጻወታ እየን። ብዘይካዚ ኣብ እትስዕብ መዓልቲ ቀዳም በኒፈር ምስ ሳዋ፣ ሰንጥቕ ምስ ብድሆ፣ ሓሪና ምስ መኸተ፣ ሽዑላ ምስ ሳዋ፣ ሓሪና ምስ መኸተ፣ በኒፈር ምስ ብድሆ ኣብ ዓውዲ ስፖርት ኩዕሶ ሰኪዐት 3 ብ3 ናይ ደቂ ተባዕትዮን ደቂ ኣንስትዮን ክካየድ እዩ። ኣብ ንኡስ ዞባ ሰንዓፈ ብምኽንያት 24 ግንቦት ከምኡውን ኣብ ሻምፒዮን ዞባ ደቡብ ንሳተፉ ተቐዳደምቲ ንምምራጽ ክካየድ ዝጸንሐ ውድድር ብሽክለታ ኣብ ቅድሚ ብርክት ዝበሉ ተዓዘብቲ ዝተረኽብሉ ብውዕውዕ መንፈስ ተዛዚሙ። በዚ መሰረት ክካየድ ዝጸንሐ ውድድር ካብ ቀዳማይ ዲቪዥን ደቂ ተባዕትዮ ቀዳማይ ስምኦን ፍትዊ፣ ካልኣይ ሳሙኤል ኣረጋዊ፣ ሳልሳይ ማዕርግ ኣለነ፣ ራብዓይ ተስፋ ልደት ገብረ እግዚኣብሄር፣ ሓምሻይ ዳዊት ሃብተ፣ ሻድሻይ መርሃዊ ጣዕመ ብምዃን ካብ ቀዳማይ ክሳብ ሻድሻይ ተዓዊቶም። ካብ ካልኣይ ዲቪዥን ደቂ ተባዕትዮ ቀዳማይ ሮቤል ሃይለ፣ ካልኣይ ካፒታል ኪዳነ፣ ሳልሳይ ሳይሞን ምሕረተኣብ፣ ራብዓይ ዮሃንስ ስልጣን፣ ሓምሻይ ፋኑኤል ሰመረ፣ ሻድሻይ ሳሙኤል ዘውደ ብምዃን ተዓዊቶም። ኣብ ናይ ሳልሳይ ዲቪዥን ደቂ ተባዕትዮ ቀዳማይ ሚልክያስ ግደይ፣ ካልኣይ ዮናስ ብርሃነ፣ ሳልሳይ ዮናታን ዮሃንስ፣ ራብዓይ ስምኦን ተወልደ፣ ሓምሻይ ሴም ሃይለማርያም፣ ሻድሻይ ሳሙኤል ሙሉእ ኮይኖም ክዕወቱ ከለዉ፣ ካብ ቀዳማይ ዲቪዥን ደቂ ኣንስትዮ ድማ ቀዳመይቲ ሮዚና ብርሃነ፣ ካልኣይቲ ቤተልሔም ክፍለ፣ ሳልሰይቲ ኣዜብ ክብረኣብ፣ ራብዐይቲ ዘቢብ ክብረኣብ፣ ሓምሸይቲ ኣርሴማ ሚካኤል፣ ሻድሸይቲ ኣድያም ኣሸበር ብምዃን ካብ ቀዳማይ ክሳብ ሻድሻይ ኮይነን ኣትየን። ካብ ካልኣይ ዲቪዥን ደቂ ኣንስትዮ ቀዳመይቲ ነቢያት ፍስሃጽዮን፣ ካልኣይቲ ፌበን ናብለሽ፣ ሳልሰይቲ ዝናብ ሓድጉ፣ ራብዐይቲ ሮዳስ ሙሉጌታ፣ ሓምሸይቲ ሉልያ ክብሮም፣ ሻድሸይቲ ዛራ ዑቕባ ሚካኤል ብምዃን ዝተዳለወለን ሽልማት ካብ ኣመሓዳሪ ንኡስ ዞባ ሰንዓፈ ካብ ካልኦት ሓለፍትን ተቐቢሎም። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።